ፍትዊቲ ዳይሪ፣ ትዕግስቲ መራር እያ። ሰብ ዝበሎ ኣይኮንኩን ዝደግመልኪ ዘለኹ። ፍረ ምጽማመይ ኣብ ህይወተይ ስለ ዝረኣኹ እየ። ፈቃርን ጽንዕትን ምዃነይ ሎሚ ንመጀመርታ ግዜ ንነብሰይ ተሓቢነላ። እንቋዕ ትምኒትኪ ሰመረልኪ፣ እንቋዕ ትጽቢትኪ ዓረፈልኪ፣ እንቋዕ ትምነዮ ረኸብኪ በለኒ። ብርግጽ ይግብኣኒ እዩ። ኣብ ህይወተይ ምሉእ ከምዛ ናይ ሎሚ ለይቲ ደቂሰ ኣይፈልጥን። ኣብ ዓራተይ ኮይነ ነቲ ፍትወይ ዝበሎ ከም ፊልም ሓንሳብ ምስ ደገምክዎ፣ ካብ ስንባደን ኣግርሞትን ወጻኢ ተሓጒሰሉ። ህይወተይ ዝተሓላለኸን ሓላፍነት ዝመልኦ እዩ። ንኹሉ በብግዜኡ ስዒረዮ፣ ከምዚ ናይ ሎሚ ገይሩ ግና ሓጎስ ኣየብዝሓለይን። ከምዚ ናይ ሎሚ ገይሩ ግና ኣይመልኣለይን። ሎሚ ከምዚ ካልእ ሰብ ዝኾንኩ ኮይኑ ይስምዓኒ ኣሎ። ንግሆ ክትንስእ እንከለኹ ከም ቀደመይ ንመዓልቲ ብጸዋግ ኣይተቐበልክዋን። እኳ ደኣ በሪሀ ማዳይ ኣሕሲሰ ተቐቢለያ። ኣብ መስተያየት ቀሪበ ገጸይ ምስ ረኣኹ ንባዕለይ ተገሪመ። ኣብ ልበይ ምሉእ ዝፈሰሰ ደስታይ ኣብ ገጸይ ክውሕዝ ርእየዮ። ልክዕ ከምቲ መብጽዓ ናይ ፍትወይ ኣብ መስተያየት ዘላ ምስለይ ቬሎ ተኸዲና ተመላኺዓ ፍሽኽ ክትብል እርእያ ኣለኹ። ዘየቋርጽ ፍሽኽታኣ ነቶም ኣብ ቅድሚኣ ዝተቐመጡ ዕዱማት በብሓደ እርእዮም ነይሩ። ንገሊኦም ነቲ ኩሉ ግዜ ካብ ጎነይ ዘይተፈለኹሞ፣ ነቲ ኩሉ ግዜ ዘርኣኹምኒ ድንጋጸኹም፣ ነቲ ኩሉ ግዜ ዝሃብኩምኒ ምኽርኹም፣ ሞራልኩም ፍረ ረኺቡ እሞ እንቋዕ ሓጎሰና ክብሎም እንከሎ፣ ነቶም ገሊኦም ከኣ ስለቲ ኣብ ግዜ ሽግረይ ሓደ መዓልቲ ቁልሕ ዘይበልኩምኒ፣ ስለቲ ነዛ መተዓማዓፍኩም ከመይ ትገብሪ ኣለኺ፣ እንታይ ክንሕግዘኪ፣ ኣሕዋትኪ ኸ ዘይበልኩምኒ፣ ስለቲ ገዛኹም እናክመጽእ ገጽኩም ዝእሹኽ፣ ስለቲ ከም ፍንፉናት ስጋ ወሰን ምርኣኹም፣ ስለቲ ሕርድ ደኣ በሉ እምበር እቲ ሰብ ዝበጽሖ በጺሐ ኣለኹ ይብሎም ነይሩ። ኣደይ ብህይወት ዘይምህላዋ ሓላፍነት ክልተ ኣሕዋተይ ኣባይ ወዲቑ። ቦኽሪ ምዃን ሕሱም እዩ። ኩሉ ናይ ስድራኻ ኣደራዕ ኣባኻ እዩ ዝወድቕ። ገና ጓል 16 ዓመት እንከለኹ እያ ገዲፋትና። ኣሽምባዶ ኣደይ ዘየላ፣ ኣደይ እንከላ እኳ ተገዲሱ እኳ ሓንቲ ርሳስ፣ እኳ ሓንቲ ቢሮ፣ እኳ ሓንቲ ጥራዝ ዝሓገዘና ቤተሰብ የለን። ጎረባብትኻ ሓውኻ ክብሉ ሓቆም እዮም። እቲ ኣኮታተይ ሓትነታተይ ክገብርዎ ዝግብኦም ካብ ከማና ጎረቤት ረኺብናዮም። ኣደይ ዝገደፈትና ገንዘብ የለን፣ ግን ኩሉ ግዜ ኣብ ህይወትና ዘድልየና ስነ ስርዓት ቀፎ መሊኣታ እያ ከይዳ። ህይወት ገዛና ካብ ኢድ ናብ ኣፍ እዩ ነይሩ። ክልቲኦም ኣሕዋተይ ክንሰርሕ ክንጅምር ከይበሉኒ፣ ስራሕ ክደልዩ ትምህርቲ ክገድፍዎ ከም ዝጀመሩ ምስ ሰማዕኩ፣ ሓንቲ ምሸት ኮፍ ኣቢለ ንሳቶም ትምህርቶም ክገብሩ፣ ኣነ ኸኣ ዘድልዮም ከማልኣሎም ምዃነይ ልክዕ ከም ኣደይን ኣቦይን እምነቶም ከዕብዩ ለሚነዮም። ኣደይ ዝነኣሰ ንዝዓበየ ከም ዝምእዘዝ ዘኽብር ጌራ ስለ ዘዕበየትና፣ ሕራይ ኢሎምኒ። ትምህርተይ ኣቋሪጸ ኸኣ ኣሕዋተይ ከዕቢ ክምህር ስራሕ ጀሚረ። ዓለም ካብ ንእስነተይ ብኩርኳሕ ገጻ ተቐቢላትኒ እያ። ብየማናይ እንተበልኩ ዕሾኽ፣ ብጸጋም እንተበልኩ ዕሾኽ እያ ኮይናትኒ። ከምቲ ፍትወይ ዘምጽኣለይ ግጥሚ በየነ ሃይለማርያም ዝበሎ፣ ብየማንካ ቅጻዕ፣ ብጸጋምካ ቅጻዕ፣ ምእይ እንተበልካ ዝወድቀካ ስላዕ፣ ዕርቕርቕ እንተበለካ ጻዕጻዕ፣ ኣይትድንን ርእስኻ ቅናዕ ደኣ ቅናዕ ዝበሎ፣ ርእሰይ ከድንን እንከለኹ ሃይለ ንኸቕንዕ እምበር ኢደይ ከም ዘይሃብኩ ክኣምን ከም ዘለኒ ነብሰይ እናዘኻኸርኩ፣ ዘይሕለፍ ዝመስል ከርፋሕ ናብራ ኣሕሊፈዮ። ወዲ ወዲ ምዃኑ ኣይተርፎን እዩ። እናተማሃረ ነብሱ ክእለ እዩ። ሕሳስ ልዳትና ግና ከማና ክትግዛእ ስለ ዘይደለኹ፣ ስቕ ኢላ ትምህርታ ክትገብር የገድዳ ነይረ። ንሓዋ ኣርኪባ ብሓደ ተመሪቖምለይ። ክንድዚ ሎሚ ዝሕጎሶ ዘለኹ ዝዳረግ ሓጎስ ከኣ መሊኡኒ። መስዋእተይ ዋግኡ ርእየዮ። በቲ ዝወሰድክዎ ውሳነ ከኣ ኣዝየ ዓጊበ ከም ዘይጠዓስ ኮይነ። እዚ ኩሉ ክገብር ፍትወይ ካብ ጎነይ ኣይተፈለየን። ብገንዘብ ክሕግዘኒ ዓቕሚ ኣይነበሮን። ኩሉ ግዜ ግና ኣብ ጎነይ ነይሩ። ገዛና ክልተ ኣወዳትን ክልተ ኣዋልድ ኣሕዋት ከም ዘለዋ እምበር ጓና ከም ዘለና ኮይኑ ኣይተሰምዓናን። ሓንቲ ምሸት ቅድሚ 4 ዓመት እዩ ዝኸውን ዘሎ፣ ክልቲኦም ብሓደ ጌርና ነመርዖም ኢሉ ከልዕሎ ዘይክእል ሓሳብ ኣውደቐለይ። ዝብጻሕ ጥራይ ይብጽሑለይ እምበር ደለ ይኹን እየ ዝብል ነይረ። እሞ ከመይ ገይረ? ንሶምከ ከመይ ገይሮም ሕራይ ክብሉኒ ኢለ ተዋጢረ። ኩሉ ዘለኒ ተኽእሎታት እናምጸ ግን ኣእሚኑኒ። ሓደ መዓልቲ ኣርባዕቴና ቡን እናሰተና እንከለና፣ ኣብዛ ሰዓት እኹል ትሩፍ እንተ ዝህልወኩምሲ ንዓይ እንታይ ምገበርኩምለይ ኢለዮ እናሰሓቅኩ ኣሕፈሮም። ናብራና ምልስ ኢሉ ክሪኦ ከም ዘይደሊ እፈልጥ እየ። ኩሉ ኣብ ውሽጡ እዩ ዝገብሮ። ሎሚ ኸኣ ከምቲ ካልእ ግዜ ርእሱ ኣድኒኑ ኣእዳዉ ኣትሪሩ ሓሰየን። ኣብ ገጹ ድንጋጸን ቁጥዐን ተሓዋዊሱ ተራእዩኒ። ህሳስ ልዳትና ግና ካብ ኩሉ ሽግርናን ስእነትናን ከም ዘይትፈልጥ ጌርና ስለ ዘዕበናያ ግዲ ኮይኑ ብዙሕ ናጽነት ኣለዋ። ወይ ሳቢ ሓፍተይ ኣምላኽ ጥራይ እናበለት ቁም ነገራን ዘስሕቕን ነገራት ዘርዘረትና። ሰሓቕና ምስ ወዳእና ኣሕፈሮም ሓወይ ዝሓስባ ምንጋር ኣየድልዮን እዩ፣ ልቡ እፈልጣየ ኢለ ኣሕጺረዮ። ክዛረብ እንተ ዝጅምር ንብዓት ከም ዝስዕሮ እፈልጥ እየ። ንዓኺ ሳባ ሓፍተይ ህይወተይ ምሉእ ክብለኒ ምዃኑ ኣይጠፍኣንን። በሉ ካባኹም ንዓይ ተድልየኒ ህይወተይ ምሉእ ናይ መወዳእታ ተሐጉሰኒ ነገር ምሳኹም ኣላ ሃቡኒ እንተ ዝብለኩምከ ኢለዮም። ክልቲኦም ጥራይ ንገርና እምበር ውሰድያ ኢሎም ብማማ ምሒሎም። ካብኦም ዝደልያ ከምታ ናይ ኩሉ ሳዕ ሕራይ ሳባ ሓፍተይ ምዃና ነጊረ ክምርዓው ምዃኖም ነጊረዮም። ክልቲኦም ሰንቢዶም ካብ ኮፍ ዝበሎ ተንሲኦም። ሽዑ ዝነበረ ንብዓት ክዝክሮ ኣይደልን እየ። ኣነ ነቒጸ ንዓይ ንሳ እንተ ገይሮምለይ ካልእ ከም ዘይደልኒ ነጊረዮም። ዓመት ዕድል ሂበዮም። ኣብታ ዓመት መዓልታዊ እናተዘራረብና ክነፋኹሶ ከም ዘለና ፍትወይ ደጋጊሙ እናዘኻኸረኒ ለሚነዮ። ንሶም ተሓጒሶምሉ። ከም ኣደ ኮይነ ብሓንሳብ ኣመርዕየዮም። ሽዑ ዝነበረ ስምዒት ክዝክሮ ኣይደልን እየ። ነቲ ናይ መርዓ ቪድዮ ደጊሙ ክርኢ ትብዓት ዘለዎ ሓደ ካባና እኳ የለን። ሕጂ እውን ጎረባብትኻ ይሓውኻ። ኩለን ገዛውትና ዳርጋ ዝበዝሐ እኽለ ማይ ባዕለን ገይረንኦ ፍጹም ኣይተሸገርኩን። 3 ዓመት ሓሊፉ። ኣሕዋተይ ናተይ ነገር ከም ዘይቅስኖም ፍሉጥ እዩ። ምስ ፍትወይ ኣብ ዓመት ናይ ኣሕዋተይ ክንውድእ ሓሲብና። ስድርኡ ኸኣ ክሳድና ንኸረ ኢሎም ኣብዮም። ስቓየይ መዓስ ይውዳእ እናበልኩ ንብዓት ኮይኑ ቀለበይ። ስለምንታይ እሞ ትም ኢልኩም ሓዳርኩም ዘይትጅምሩ ከም ትብል ሕቶ ገይሩ ዘቆጥዓኒ ኣይነበረን። ንኣምላኽ ካብተን ዝልምኖ ዝነበርኩ ሓንቲ ከም ሰበይ ዳሰይ ተኺለ ክምርዓያ ነይራ። ፍትወይ ምስ ስድርኡ ዘሕልፎ ሽግር ክነግረኒ ኣይደለየን እምበር ይርድኣኒ እዩ። ሓደ ኣጋ ምሸት ንኩሎም ኣእሚኑ ምስ ወድአ መልእክቲ ጸሓፈለይ። ጥሪ መዓልትና እያ፣ ተሓጎሲ፣ በቃ ተሓጎሲ ኢሉኒ። ክሳብ ናባይ ዝመጽእ ኣይከኣሎን። ፈዚዘ ነቢዐ፣ ኩሉ ሕውስውስ ኢሉኒ። ኣሕዋተይ ክመጹኒ ልኢኸሎም። ዝሓመምኩ መሲልዎም ብሓንሳብ ጥብ ኢሎም። ኣበሲረዮም። እንታይ ክህሉ ይኽእል? ገምትዮ ዳይረይ።